ቋንቋይ ድንግል ሰናተይ መልስ ዝረኽበልኪ ካብ ኣዶናይ መልስ ዝረኽበልኪ ካብ ኣዶናይ ብኣኺ ቀሪበ ናብ ኣምላኸይ ቤተይ ብበረኸት መሊኡለይ ቤተይ ብበረኸት መሊኡለይ ቋንቋይ ድንግል ሰናተይ መልስ ዝረኽበልኪ ካብ ኣዶናይ መልስ ዝረኽበልኪ ካብ ኣዶናይ ብኣኺ ቀሪበ ናብ ኣምላኸይ ቤተይ ብበረኸት መሊኡለይ ቤተይ ብበረኸት መሊኡለይ ሰላም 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 ኣምላኪ ብዝሓልኩም ፍትዋተይ ናይ መልካም ዩቱብ ቻናል ተኸታተልቲ ፍጹም ሰላም ብክርስቶስ በብዘለኽምዎ ከመይ ቀኒኹም ከመይ ኣለኹም ደሕና ዲኹም ኣነ ደሓኒ ኣምላክ መስገን ሰናይ ኣለኹልኩም ከምቲ ኣነ ሰናይ ዘለኽዎ ልዕልናተይ ሰላምና ሰናይ ክትኮነለይ እናተመነኹ ነዚ ቻናል ሓደሽቲ ዝኾንኩም ሰብስክራይብ ላይክ ሸር ብምባል ቤተሰብ ኩኑ ኣበረታትዑኒ ሰብስክራይብ ኢልኩም ቤተሰብ ንዝኾንኩም ነተበረታትዑኒ ዝነበርኩምን ዘለኹምን ብሓፈሻ ልባዊ ምስጋና ገልጽልኩም ፈቱ ኣዝየ ለመስግን መበረታታኹም ኣብ ጎነይ ምዃንኩም ቀጻሊ ይኹን እናበልኩ ሎማዓንቲ ኸዓ ብሓድሽ ቪድዮ መጽአኩም ዘለኹ እስኻ ብከልታኹ አንደተይ ንሽተን መዝሙር ሒዘ መጽእ ኣለኹሞ ናባ ከብለኩም በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ ስላሴ ስልጣን አሜነ እመቤቴ ቅድስት ድንግል ማርያም ተማጽነ ብከልታኹ አንደበቴ ክዝመርየ እመብርሃነይ ልሳን ትኾነኒ ጎይታይ ንሓይሲ ክንደይ ትፈትወኒ ነዳይ መሲልካ ቤተይ መጺኻኒ ጎይታይ ንሓይሲ ክንደይ ተፍቅረኒ ነዳይ መሲልካ ቤተይ መጺኻኒ ጎይታይ ንሓይሲ ክንደይ ትፈትወኒ ነዳይ መሲልካ ቤተይ መጺኻኒ ጎይታይ ንሓይሲ ክንደይ ተፍቅረኒ ነዳይ መሲልካ ቤተይ መጺኻኒ ፍሉይ ፍቕሪዮ ኣብ ልዕለይ ኣባይ ዘለካ ክትባርኸኒ ምስ ቤተይ ቆጽራ ጌርካ ክንዲ ዘፍቀርካ ኣነ ግን ኣሳዲደካ ርፍራፍ ሃበኒ ዝበልካ ንስኻ ኔርካ ንስኻ ኔርካ ጎይታይ ንዓይሲ ክንደይ ትፈትወኒ ነዳይ መሲልካ ቤተይ መጺኻኒ ጎይታይ ንዓይሲ ክንደይ ተፍቅረኒ ነዳይ መሲልካ ቤተይ መጺኻኒ ካበይ ኮነለይ ጎይታይ ክታቱ ቤተይ ገዛይ መሊኡ በረኸት በዚሑ ጸጋይ ኣይንዓቕካንን ብፍጹም ሓጥእ እዩ ኢልካ ክንደይ ይሓዝዝ ጎይታይ እቲ ልውሃትካ እዚ ልውሃትካ ጎይታይ ንሓይሲ ክንደይ ትፈትወኒ ነዳይ መሲልካ ቤተይ መጺኻኒ ጎይታይ ንሓይሲ ክንደይ ተፍቅረኒ ነዳይ መሲልካ ቤተይ መጺኻኒ ኣይበልዕኒ ንበይነይ ብዘይቲ ነዳይ ሰይጣን ክነድድ ፈጺሙ ክሕጐስ ጎይታይ ተገሊጽካለይ ኣብ መብሪ ብስላሴኻ ተመልኪትካኻ ጎይታይ ውርደት ባርያኻ ውርደት ባርያኻ ጎይታይ ንዓይሲ ክንደይ ትፈትወኒ ነዳይ መሲልካ ቤተይ መጺኻኒ ጎይታይ ንዓይሲ ክንደይ ተፍቅረኒ
نهداي مسيلكا بيتي مسيخاني أي حوسني مسداب مساب قمرا موتي يترفو نحاتيات شقر مكرا يسئب اللخو نعخا كافي تبيتي سدد الليخا نلقا ردني قويتاي ردني قويتاي قويتاي نعيسي كنداي تفتوني نداي مسيلكا بيتي مسيخاني قويتاي نعيسي كنداي تفكرني نداي مسيلكا بيتي مسيخاني فلوي فقريو قبلي عباي زلكا كتبارخني مس بيتي قصر غيركا كندي زفكركا أنا جن أسادي دكا رفرافها بني زبلكا نسخانيركا قويتاي نعيسي كندي تفتوني نداي مسيلكا بيتي مسيخاني قويتاي نعيسي كندي تفكرني نداي مسيلكا بيتي مسيخاني قويتاي نعيسي كندي تفتوني نداي مسيلكا بيتي مسيخاني قويتاي نعيسي كندي تفكرني نداي مسيلكا بيتي مسيخاني سلام مزمور ناي مزمور بعل بيت هي قدس እግዚአብሔር አምላክ ስሙ ዘኸበረን ተመስገነን ይሁን ዝበር ለዝነተ በአፈት ቋን መላእክት ተአረመለይ ወሰዋት ለእግዚአብሔር ልዑል ወለወላዲቱ ድንግል ወለመስቀል ክብር ይሁን ለምን ኩል ሰዓት ዘላለም ዓለም አሜን አሜን አሜን። ድጋሜ ለዚህ ቻናል ሐዲስ ዝኾንኩም ሰብስክራይብ ላይክ ሼር በመባል ቤተሰብ ኩኑ አበረታቱኒ ሰብስክራይብ ይልኩም ቤተሰብ ነዝኾንኩም ንተበረታቱኒ ዘለኹም ዝነበርኩን በሐፈሻ ለባው መስከናይ ገልጽልኩም ፈጽመ በረታታኹም አውገነይ መዃንኩም ቀጻሊ ኾንናልኩ በኋላ ቪዲዮ ክሳነ ራኸብ ሰላም ቅሳነት በብዘለኹም ወና ተመነኹ ወቻፍታተይ ቋንቋ ኢኺ ድንግል ሳናተይ መልስ ዝረኽበልኪ ካባዶናይ መልስ ዝረኽበልኪ ካባዶናይ بأخي قريبنا بأملاخي بيتي ببرخات مليء اللي بيتي ببرخات مليء اللي قانقاي إخي دنقل ساناتي ملس زرخ بالكي كابادوناي ملس زرخ بالكي كابادوناي بأخي قريبنا بأملاخي بيتي ببرخات مليء اللي بيتي ببرخات مليء اللي